أوري كلب سومي قبل علي يقنا زودي خنص بارقيو هاليلويا آمين هاليلويا. مزمور 133 إنه أحوات بهذا كنبروس كندي سنين كندي طعمنيو كابزي كبور زيتي أبز كبور زيتي أب رأسي أب جحمي أب جحمي أرون نبتي زفر لبسو زورد إيو إجزابر أو بركة هيوة نزل عالم عزيو إيمو كمتينا أقران تيون زورد تقلي هرمون إيو هاليلويا آمين هاليلويا. مزمور 134 إنه أتم بليتي أبيت إجزابير توامو كلكم باروت إجزابير بارهو أداوكم نام مقدسو العلو نإجزابير كابارهو أداوكم نام مقدسو العلو نإجزابير كابارهو سماين مدرنز قبر إجزابير كابسيوني بارخكا هاليلويا. آمين هاليلويا. مزمور 138 بملؤ لبي أمسكنك أبكد ما أمالخت مسكانك أزمر نقالك حلفا كل سمك عبي خي إخامو ناب قدس مقدسك بلا سجد نسمك ونسل سهل خان حق خاني لك كمسكنو إيه بتاز سوع كل ما علت ملسك لي أتبعك عن النفس يبرتعك إياه قويتاي كلهم نقسات مدري قالات أفكا سمعهم كمسكنو هايهم كبر እግዚአብሔር ዓብይ እሞ ብዛዕባ መንገድታት እግዚአብሔር ክዝምሩ እዮም እግዚአብሔር ልዑል እሞ ንትሑት ይርእዮ ንዕቡይ እውን ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍጽመለዩ ጎይታዬ ጸጋኻ ንዘለዓለም ይነብር ንተግባረ እዳውካ ኣይትሕደጎ ሃሌሉያ آمين هاليلويا. مبل 141 مزمور ጎይታዬ ናባኻ እውይ ኣለኹ ቀልጢፍካ ምጸኒ ክጽዋዓካ ከለኹ ንድምፀይ ይጽንበሎ ጸሎተይ ኣብ ቅድሜኻ ከም ዕጣን መልዓል እደይ ከም መስዋእቲ ምሸት ይኹን ጎይታዬ ንኣፈይ ቀፈር ግበረሉ ደገ ኸናፍር ይሓሉ ምስ ገበርቲ እከይ ርሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውቃዓኒ ለውሃት እዩ ይዘልፈኒ ዘይቲ ርእሲ እዩ ርእሰይ ኣይእበዮ ጸሎተይ ገና
ጸሎተይ ገና ብእከዮም እዩ ፈረቶም ብገደል ምስ ጸዶፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞ ዝሓርሶን ኣዕጽምትና ከምኡ ኣብ ኣፍ ሲኦል ተበተነ እግዚአብሔር ጐይታየ ዒንተይ ናባኻ እየን ኣባኻ ክእውኽ ከለኹ ነፍሰይ ኣይትኽዓዋ ካብቲ ዘጻወዱለይ መጻወድያ ካብ መፈንጠራ ገበርቲ ከይሓልወኒ ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ ሃሌሉያ አሜን ሃሌሉያ መዝሙር 142 ብድምፀይ ናብ እግዚአብሔር እውይ ብድምፀይ ናብ እግዚአብሔር እምህለል ኣለኹ ጓሄ ኣብ ቅድሚኡ ኣኮኹ ሽግረይ ኣብ ቅድሚኡ ነግር መንፈሰይ ኣብ ውሽጢ ምስ ማእመነ መንገደይ ፈለጥካ ኣብታ ዝሃልፋ መንገዲ መፈንጠራ ሃቢኡለይ ኣብ የማን ጠመት እሞ ሄር ዘፍልጠኒ የልቦን መቆቢ ሰኣንኩ ንነፍሰይ ግዲ ዝገብረላ የልቦን ኦ እግዚአብሔር ናባኻ ኣእዊ ንስኻ መቆብየ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣዋያተ ስማዕ ሃይሎምኒ እዮም እሞ ካብ ሰጎግተይ ኣናግፈኒ ንስኻ ንስምካ ኸማሱስ ንነፍሰይ ካብ መኣስፈርቲ ኣውፅኣያ ሰናይ ክትገብረለይ ኢኻ እሞ ጻድቃን ከኸቡኒ እዮም ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሴን እግዚአብሔር አመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሰ መሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይመለስ በታ መዓልቲ እቲኣ ሃቐኑ ይጠፍእ ኣምላኽ ያዕቆብ ዝረድኤቱ ተስፉኡ ኣብ እግዚአብሔር ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዕንተ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቕቦም እግዚአብሔር ንዘኽታመን መበለትን ይኣልዮም ንመገዲ ረሲኣን ግና ይጠዋውያ እግዚአብሔር ንዘለኣለም ይነግስ ወፂዮን ኣምላኽ ክንውሉድ ወለዶ ይነግስ ሃሌሉያ መዝሙር 147 ሃሌሉያ ንእግዚአብሔር መዝሙር ምውዳስ ሰናይ እዩ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክብ ኣሎ ንልቦም እተሰብሩ ይፍውስ ንቕሳሎም ይዝንን ቀጽሪ ከዋኽብቲ ይቖጽር ንኹላቶም በብስሞም ይሰምዮም ጐይታና ዓብዩ ሓይሉ ብርቱዕ እዩ ምስቲ ወዓል ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ገና ኣብ ምድሪ የውድቖም ንእግዚአብሔር ብምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደበና ዘጐልብብ ንምድሪ ዝናብ ዘዳሉ ናባኽራን ሳዕሪ ዘብቁል ነትን እንስሳን ንዝምህለሉ ጨጫቒትን ኳኳተን ዝምግብ ዘምሩሉ ንሓይሊ ፈረሳይ ብህጎን በእጋር ሰባይ ሕጐስን እግዚአብሔር በቶም ዝፈርህዎ ንጸግኡ እውን ዝጽበዩ ይሕጐስ መሃርሃር ማዕፁ ኸኣጽኒዑ ንደቅኺ ኣብ ማእከል ክባሪኽዎም እሞ ኦ ኢየሩሳሌም ንእግዚአብሔር ኣመስግኒ ኦ ጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ናስሓይታ ከም ሓሙኽሽቲ ይብትኖ ንበረድ ከም ርፍራፍ ይድርብዮ
ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉን ያዕቆብ ስርዓታቱን ፍርታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርታቱ ከዓ ኣፍለጦም ሃሌሉያ ሃሌሉያ አሜን ሃሌሉያ ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቲ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋህብቲ ኣመስግንዎ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያት ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር ኣመስግንዎ ንዘለዓለም ዓለም ኣቕምዎ ዘይሓልፍ ሕጊ ከዓ ሃብዎ ንእግዚአብሔር ካብ ምድሪ ኣመስግንዎ ኣቱም ገበላታት ባሕርን መዓሙቕ ኩልኹም ኣቱም ሓውን በረድን ኣስሓይታን ግመን ቃሉ ኣተሰልጥን ህቦብላ ኣቱም መኽራንን ኮረባብትን ኩልኹም ፈረይቲ ኣዋምን ጽዕድታትን ኩልኹም ኣራዊት ኩላትኩም እንስሳን ለመምን እትብሉ ነፈርትን ኣዕዋፍን ነገስታት ምድርን ኩላትኩም ኣህዛብ መሳፍንቲ ኩላትኩም ፈረቲ ምድርን ኣጉባዝን ጎራዙትን ዓበይቲ ምስ ናእሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይ ምድርን እዩ እሞ ንስም እግዚአብሔር ኣመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዘቐርቦ ህዝቢ የመስግንዎ ኣሎ ኣሜን ሃሌሉያ አሜን ሃሌሉያ አሜን ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹናኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ ግናኸ ነፍሰየ ግና ኣብ መሬት ትነብሪ ካብ ሃለኹ ዝተነስሒ ምክንያቱ ኣብ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም ዘመስኩና የልበን እሞ ካብ ድቃስ ትህኪት ተንሲኪ ናብ መድሓኒኺ ብንስሓ ኦ ኣምላኽ መሓረኒ እናድሕነንን እናበልኪ ተማህፀኒ ኣሜን ስብሐት ለአብ ወወልድ ወመንፈስ ቅዱስ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሓለወክ ነይሩ ግና እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብቲ ቅድሚ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተንስእኺ ኣብቲ ሸለልተኛን ከዳእን ስጋኺ ከሎኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላከይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርከት በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግድስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣብ ልበይ እናወቃእኩ ኦ ኣምላክ ኣነ ገበነኛ ኦ ኣብ ዓራት ድቀሰ ገበነኛ እየ እሞ ይቅረ በለለይ እብል ኣለኹ ይዘንዮ ስንፈን ይብላለም አሜን ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤት ክዘርግሒ ነታ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካበይ ኣርሕቕ እዮ ነታ ሕምምቲ ነብሰይ ብኸንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎት ንምንቕቓሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋ ኢኺ
زاليت زيانا عمو بزي حتيات كنحدر حلونا وأملاخ أبوتاتنا نسخا بروخيخا برختك أزيو بزحيو قدسم كاون نزل عالم كبر زمل أيو آمين وقويتا كمتيك أباخا توكيلنا يزلناس محرتك خم تخونلنا عين تقولنا عخاي تسبيا اللوا نسخا أبوانو مقبته بهم وأملاخنا مدحانينان وتسفا كلها وسنات مدرسم عنا وقويتا نسخا خابز عليت زنزل عالم تدحننا تعقبنا آمين وقويتا بروخيخا مفردخا مهارني وقويتا بروخي خامو حقنت كارداني وقويتا بروخي خامو كبرخا ابرها لي وقويتا محرت كان نزل عالم ينبر وقويتا نعين تكبار ايد كا خوللونا وللو معقبي سلازخون كاي تنصغني وقويتا نعخا بدي لي امو محارن النفس يادحنا نابلكو صلا الله وقويتا اباخا توكيل اللهم وادحنني فقدك غبر كامهارني نسخا أملاخين فالفال هيوتي خا ببرهان كادماينا برهان نرئي محرت كان أبتم زفلتو خا كبرخا خا نابكو نعلب بتمسا سأقان برختن مسقانان بحقنات كايو وقد معلم نزل عالم وقد معلم زنبر كان نزل عالم تنبر نزل خان أبون ودن منفس قدس نعخا مسقانا وداسي قرما يقبا لو من كل ساعة نزل عالم آمين آمين والعل قيتا سامي ولع القيتا باخا مأمان النسم كام زمارن سنا يمو محرتك أبصد صباح حقنت كادما ليت أزنتو آمين ወዳሴ ስሉስ ቅዱስ እግዚአብሔር ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወለደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል መንተና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስከና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ኣብ ህያዋንን ሙታትን ክፈርድ ከም ብሓድሽ ክመጽእ እዩ ኦ ጌታዬ መሓረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን آمين سمكاي قدس منግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ'ውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ይግበር ካብ ኩሉ ክፉእ መንግሥትን ሓይልን ክብርን ዘለዓለምና ትቀይማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኩም ብሕሊና ድንግል ብስጋኹም ድንግል ኣደ እግዚአብሔር ጻውት ጎይታ ሰላም سخي خالص تبرختي أخي فرسهم بروخي وتزابير مساخي سيتدسي بركي حتياتنا حد قلنا فور ودخي يسوس كريستوس سلم محرات لمن لنا نزاني مسكانا نقدس دنجل مريم او ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ሓጢኣት ነፍስና ሓዲጉ ክምሕረና ናብ ጎይታና ለመነልና ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለመነልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማንኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን መእተዊ ሃይማኖት ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላክ መድህን ዓለም ስለ ዝወለድክልና
መጽኡ ከዓ ነፍስና ስለ ዘድሓነና ነመስግነኪ ኦ ጎይታና ንጉስና መድኃኒና ኢየሱስ ክርስቶስ ክብሪ ንኣኻ ይኹን ንስኻ ንሓዋርያት ሞገሶም ንሰማዕታት ኣክሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሃጥኣን ህድገት ብሓደ ዝመልኮቱ ስሉስ ቅዱስ ነበስር ንሰግደሉን ነክብሮን ኦ ጎይታ መሃረና ኦ ጎይታ መሃረና ኦ ጎይታ ባርክና ኣሜን ኩሉ ብዝሓዘ ሰማይ ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጌታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ብዝኾነ ወልዲ ኣብ ዋህድ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጠረ የልቦን ምእንተና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ በመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመነ ጴንጤናጵላጦስ ምእንታና ተሳእለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍ ከም ተጻሓፈ በበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የመነ ኣቦኡ ተቐመጠ ከም ብሓድሽ ንህያዋንን ንሙታትን ክፈርድ ብኽብሪ ክመጽእ እዩ ንመንግስቱ መወዳእታ ይብሉን ጐይታይ መሕወይ ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ሰግደሉ ነመስግኖ ብነቢያት ዝተዘረበ እዩ ልዕሊ ኩሉ ናይ ሃዋርያ ጉባኤት ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታን ዘለዓለም ዓለም ዝመጽእ ህይወት ተስፋ ንገብር ኦ ጌታዬ ጸሎትና ሰሚዕካ ሓጢኣትና ሕደገልና ክዳላይሶን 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 ቅዱስ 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 እግዚአብሔር ጌታ ሰራዊት ሰማያትን ምድርን ብኽብርኻን ብልግስኻን ሙላኣት እየን ኦ ንኹሉ እትመልኽ እግዚአብሔር ኣቦ መሓረና ኦ ጌታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ብግዜ ሽግርናን ጭንቀትናን ብዘይካኻ ርዳእ የብልናን ወኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ ትብልዕልየና ዝስምዕ ቅዱስ ስምካ ኢልካ ወጎይታ ይቕረበለልና ወጎይታ ከም ምሕረትካ ዳ እምበር ከም በደልና ይኹን ምሕረትካ አምላክነ ዋቆበከ አበሳነ በከመ ምሕረትከ አምላክነ ዋቆበከ አበሳነ በከመ ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን
نعلة انجيرانا لو ما هبنا حنا نزبدلنا بدلون كم زحدنا لهم بدلنا إسانا حلقنا كاب كله نفتنا يتأتونا من قسن حيل كبر نزل عالم ناتكايم آمين وبزتي مريم نايكدس لغي بلا سلام سلام لكلهم ناخي دنجلي خي بسقاهم دنجلي عدك زالي تاسراوي السلام لكال سخي قبل استبرغت يغي فرغر سخم روحي قوم لتسق غير بساخي وفسي دسيرك حتياتنا حقلنا نفكر ودخل يسوس انتنا محرت لمن لنا امين سمكاي قدس منግሥትኻ ትምጻእ ፈቃድካ ከምታ ኣብ ሰማይ ድማ ከምዚኹን እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና መሳና ሕደገልና ካብ ኩሉ ፈተና ይተእትወና መንግሥትን ሓይልን ክብርን ንዘለዓለሙ ናትካ እዩ ኣሜን እቲ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ሒዛ ሰላም ለክለኹ ስኻ ወንስቲ ብረኽቲ ኢኺ ፍረኸርስኹም ብሩኽ ኦም ተጸጋ ወፍስት ደስ ይበልኪ ጤትና ሰሪልና ፍቅር ወድ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ስምካይ ቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ እውን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመሳና ንሕደገልና ካብ ኩሉ ኣድነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽፎም ጐይታ ሰራዊት ሰላም ለክለኹ ንስኻ ንኽብርቲ ፍረ ከርስኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኹሉ እትሕዝ ጐይታ ንውሓተይ ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኹሉ ሰላምን ብድሓንን ከም እንውዕል ግበረና ኦ ንኹሉ እትሕዝ ጐይታ ርሩሕ መራሒ መልኣክካ ስደደልና ከም ዕዮት ፍቕርኻ ርበለልና ከም ምሕረትካ ድማ ኣበሳና ደምስስ
كابانا نحدك خاو صقخا وصن فلي ناي تكبر انت تعبلنا سمع عبي سم كالك يقرب لنا ناي تحدقنا نابكد مخان أبكد مكروسوس ودخان مقوسكن ركبابنا مسؤونس منفذ قدسن مسقانا صنعاتن بوزلك كالو من كل سعان زل عالم عالم يأذيني وزلفني ولا أعلم عالم تنبر أملاقنا بملات تمسكن تودسنا بقدس ما درك زخنا الدرج كنا عتو زعدل كان نسخايخا مسكانا قدسنا نحسبنا يسرك مسكانا خن في الكان سخانا كلنا محسنتان لما نتقبل سمع مسرك عنا سول سنا أنا مع عذاب إمنة هابنا نخلنا بزي مشنا زي سرات زي ما عنك فنحلو نقارنا كم من دلاسنا عندنا ما كابن بعتنا نفسنا وكم نحاتيات متعدحين بصلوات كلهم تم كفترة علم زي سمرخا مسلم بأخذ رحنا حوسنا بحر ودخا مسؤول زمان فز قدسن مسجانا صنعاتن بوزلك لمن كل سعان زل عالم عالم يأذيني وزلفني ولا أعلم عالم آمين أنت سلاسيك እግዚኦ ተሳሃለ أنت سلاسيك እግዚኦ ተሳሃለ أنت سلاسيك እግዚኦ ተሳሃለ أنت هلاويك እግዚኦ ተሳሃለ أنت ردتك እግዚኦ ተሳሃለ أنت تسبيتك እግዚኦ ተሳሃለ أنت لدتك እግዚኦ ተሳሃለ ما يصنع زورك እግዚኦ ተሳሃለ يداويها لقسساك እግዚኦ ተሳሃለ أبراكها لعقفاك እግዚኦ ተሳሃለ تقواتها لعصناك እግዚኦ ተሳሃለ كنفرها لساماك እግዚኦ ተሳሃለ انت زبانا زهزلك እግዚኦ ተሳሃለ قاريها لانسى سوا مسلك እግዚኦ ተሳሃለ انت قزرتك እግዚኦ ተሳሃለ انت ጥምቀትከ እግዚኦ ተሳሃለ እንተ ጾምከ እግዚኦ ተሳሃለ እንተ ሕማምከ እግዚኦ ተሳሃለ እንተ ትእዛዝከ እግዚኦ ተሳሃለ እንተ ጽፍዓትከ እግዚኦ ተሳሃለ ተሰለሙ ክዳነከ እግዚኦ ተሳሃለ እንተ ቅስፈትከ እግዚኦ ተሳሃለ እንተ ኩርዓትከ እግዚኦ ተሳሃለ እንተ ቀኖትከ እግዚኦ ተሳሃለ እንተ ስቅለትከ እግዚኦ ተሳሃለ እንተ ሞትከ እግዚኦ ተሳሃለ እንተ ርግዘተ ጎቦከ እግዚኦ ተሳሃለ ለውህዘተ ደምከ
እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ብካያ ለምከ እግዚኦ ተሳሃለ በእንተ ሐዘና ለምከ እግዚኦ ተሳሃለ በእንተ ጋራ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በሥጋከ ወደምከ እግዚኦ ተሳሃለ በዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ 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 ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰማይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጥርት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ
ከመ ሕፃን በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘለቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአንሰሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአሐዞከ አይሁድ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአሰሩከ ድኅረተ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሰሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘጸፍኡከ መልታህትከ በእንቲአነ ስማነ አምላክነ ወመድኃኒነ
ዘአልበሱከ ከለሜን ዘሰለሙከ ክዳንከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘቀሰፉከ ዝባንከ በእንቲአነ ስምዓነ አምላክነ ወመድኃኒነ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተኰራይከ ስከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ጾክ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአጽሩከ መስቀል በእንቲአነ ስምዓነ አምላክነ ወመድኃኒነ ኦ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ኦ ዘአስተዩከ ቢያዘ ምስለ ሞት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተአገሥከ ጽልመት በእንቲአነ ስምዓነ አምላክነ ወመድኃኒነ ኦ ዘጥንከ ሞት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘረገዙከ ገቦከ በእንቲአነ ስምዓነ አምላክነ ወመድኃኒነ ኦ ዘአውሃዝከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአውረዱከ እመስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘወደዩከ ውስተ ዝህር በእንቲአነ
ስብሐት በእንቲአነ ስማነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ዘትቤነ ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናሰበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቆ ንወድስ እቤት አምሪሃ ብዙሃ ለእመ ጸባኦት ንጉሥ እለ ትነብሩ ተንስኡ ወእለ ታረምሙ አውስኡ በቃለ ስብሐት ጸውኡ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መራተ አብ ወእመ በግዑ ቡርካ አንቲ ማርያም ቡርካ አንቲ ማርያም ሰናይታ አንቲ ማርያም ከርስኪ መድኃኒየ ኩሉ ዓለም ኤሎሄ ኤሎሄ ዘአመ ትቤ በጽራህከ ተማሂፀን ምህላነ ስማ እግዚአብሔር አብ አሐዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለነ
ጰራቅሊጦስ መንፈሰ ጽድቅ ስረይ ለነ ኃጣውእ ነረዳኢ በጊዜ ምንዳቤ ወሐዘን እስመ ዘእንበልዕ ከባይደ ወለጻድቃን ምግባሮሙ ተምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰምይ መሃረነ አብ ሃሌሉያ ሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳህል መሃረነ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ አብ ሃሌሉያ ሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳህል ለከ ንፌኑ ስብሃተ ወለከ ናርግ አኮቴ መሃረነ መሐሪ ኃጢአተና አስተስርይ ዋድኅነነ ማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለን በብዝሃ ምሕረትከ እምስስ አበሳነ ወፈኑ ሳህለከ ላዕሌነ እምኀቤከ ውእቱ ሳህል ሃሌሉያ መሐረነ አብ መሐሪ ወተሳሃለ አብሳሂለከ መሐሪ ኢታጥፋነ ተዘኪረከ ዘትካል እስመ መሐሪ አንተ ወብዙ ሳሂልከ ለኩሎሙ ለይፄው ይፄውኡከ ሰማይ ወትረ ከሃሊ ዘውስተ አድኅ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ልሳሎ ኑ ለነ ሳሂሎ እስመ አብ ያእክል ለዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴተ
መሬት ለቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ ተስፋዬ እግዚአብሔር ጽድየከ እግዚኦ አማሐፅን ነፍሴ ሀበ አምላከ ምህረት ሐፅን ነፍስ ሀበ ንጉሰ ስብሐት ሐፅን ነፍስ በእግዚእየ ወአምላክየ ሐፅን ነፍስየ እምኩሉ ምግባረ እኩይ አድህና ለነፍስየ አበ አምላከ ምሕረት አመ ሐፅን ነፍስየ አበ ንጉሰ ስብሐት አመ ሐፅን ነፍስየ እግዚእየ ወአምላክየ አመ ሐፅን ነፍስየ ምግባረ እኩይ አድህና ለነፍሴ ሀበ አምላከ ምህረት ሐፅን ነፍስ ሀበ ንጉሰ ስብሐት ሐፅን ነፍስ በእግዚእየ ወአምላክየ ሐፅን ነፍስየ እምኩሉ ምግባረ እኩይ አድህና ለነፍስየ ንስሃሎ ናስተምህሮ አምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ዋልቦ ዘይሳኖ ረዳያን ረዳየ ምንድዋን ንሕና ቤከ ተማይጸንህ ቤት ለኩሎ ዋልቦ ዘይሳነው አምላከ ነዳያን ናዛዝየ ህዙናን ይናሃቤከ ተማይ ዘይክል ኩሎ ዋልቦ ዘይሳኖ ከነዳ ያን ወተስፋ ቅቡፃ ንሕና ቤከ ተማይጸንህ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነግህ
እስከ ሰርክ እቀበነ እግዚኦ እምሰርክ እስከ ከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስራይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላምከ ሃበነ ወማእከሌነ ይትርሐቀን ማተከ ምኔነ ሃሌሉያ ሳለነ ጊዮርጊስ አብ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከመሃ መድዎ ወሰድዎ አበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ ሀረየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከትከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከትከ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አዘራ ለማርያም ወልድ ወልድ ለዝስ ለቤተ ያዕቆብ ዋልቆ ማለክት ለሰላም እንቴ አየን ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ሰላም መንፈስ ቅዱስ
ማይከለክሙ አሃው ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ አኀው ዓለም ዓለም ሃሌሉያ ሰላም ወሰላም ወልድ ወሰላም መንፈስ ቅዱስ ሃሉ ማእከሌክሙ አኀው ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ኢየሱስ ወመድኃኒነ ኢየሱስ ክርስቶስ ያሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት
ነቢያት መሃረነ ክርስቶስ በእንተ ነቢያት መሃረነ ነቢያት መሃረነ ክርስቶስ በእንተ ነቢያት መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ክርስቶስ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ክርስቶስ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ በእንተ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሃረነ በእንተ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሃረነ በእንተ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ እግዚኦ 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 መሃረነ አሌል ማርያም ምሕረት ሳሂሎ ለነ ሳሊለነ ማርያም ለለ ሰዓት ተግባረ እደዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም ከማሬሰና እግዚኦ አውርድ ምሕረትከ በላዕሌነ እግዚኦ አውርድ መዓተከ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርህ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን እግዚኦ አይርህ ነፍሰ አቡነ እንጦንዮስ እግዚኦ ጠብቆ ለጳጳስነ መቃርዮስ እግዚኦ ጠባ ለሀገሪትነ ኤርትራ እግዚኦ ጠባ ለዛቲ ሀገር እግዚኦ ጠባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ኩሉ ለካ እሞ እግዚኣብሔር ኣምላኽና ካባኻ ምሕረት ካባኻ ሰላም ካባኻ ድማ ሕድገት ደሊና ኣብ ቤትካን ኣብ ተፈላለየ ኮይንና
ناخا نبخان قعريرنا نلمن نصوع نمهلل لنا مو دليو كتبوا خربوا لمنوا كوهابكم صوعوا كسمعوا ما أصدما كحكوا حبلوا خفتلكم ملكنا خمو نزقال زي تسفاقرنا إنا صوعك نلمنك زلنا مو أملخنا سميعها محرتها وردلنا آمين زي أبها قرنان أبقرا بالتنان ህፃናት ዝበልዕ ዘሎ ሽማግለታት ድማ ዝሕዝን ዘሎ ንእግሪ ተኽሊ ቆልዑ ድማ ዘዘኽትም ዘሎ ኩናት እግዚአብሔር አምላኽና ስኻ ይኣክል በለና آمين ኣብቲ ከባቢ ሰላም ኣስፍነልና آمين ከም ምሕረት ካንበር ከንበረልና ይትኺደና آمين ስለቶም ዘይበልዑ ዘይሰተዩ ኣብ ዘይፈልጥዎ قدف بوق بسلام كيدم ما زي فلتو وتعطات እግዚአብሔር أملاخنا زدفو كم قصر زرق فوزلو سلياتو ملك እግዚአብሔር أملاخنا تعرقنا آمين يقرب لنا آمين احنا نزبنا بدلنا كائنا ما يقرب لنا آمين احنا نزبنا بدلنا كائنا ما يقرب لنا آمين احنا نزبنا بدلنا كائنا ما يقرب لنا آمين ورا سلام اسمعنا آمين نتم كلهم زعرفوا بكل وجن ناي نفس عرفت حبهم نتوم أبزا سعزية أبسقاي أم إهنتا دمام دافسسة دمام مزنن دسانو نقصلهم مشفن دسانو بزحات اللوم سبارم تسجن قصلهم زنن سقاي ما قلل እግዚአብሔር أملاخنا نزوم نايلومي كلمة الشعات عمت بزا على الزئة لعلي 300 البحري لامبادوزا تتحلو وقناتنا أحوات أحات كلهم እግዚአብሔር أملاخنا كساع الجون نبرك أبري زي رخبو كمان صلاة عاطفهم أبسان دوق تقميتهم زلو نفسهم قنام سخا أمو تخل جانكم تخل صعوبهم ريخا ناي نفس عرفت حبهم آمين نتهم كساب حجي ريسات صبي زلو ولد دم دما ناي صنعات منفس عدلهم آمين زي هاجرا وحزني ناي والكسبات هيكونن ناي كل حزني مو እግዚአብሔር أملاخنا هاجرا ودبس عدلنا آمين بناي دينا قدس ድንግል ማርያም አማላድነት بناي መላእክት ተራዳእነት بناي ነቢያትን ሐዋርያትን ጻድቃንን ሰማዕታትን ጸሎታ ይትፈለየና ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዕካ ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎን ከም ዝሓደግናሉ በደልና ኣበሳና ሕድገና ክፉ ኣድሕነና እምበረፈት ፈተና ይተእትወና መንግስትን ሓይልን ክብርን ንዘለኣለም ለካ ኣሜን ኦዝቴ ማርያም ብናይ ናይ ቅዱስ ገብርኤል መልኣክ ሰላምታ ሰላም ሕልና ክድንግል ስጋ ክንድግድለ ኣደ እግዚአብሔር ተባረክ ወይ ሰራዊት ሰላም ለክለሁ ስበይ ካብ ኣንስቲ ብርክቲ ይኽፍረክ ክርስቶስ ወምልተ ጸጋ እግዚአብሔር ይሳኺ ወፍስት ደስ በልኪ ኃጢአትና ክሰርየልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና ዘለዓለም ስሉስ ቅዱስ ማረነ ስሉስ ቅዱስ ማሃከነ ስሉስ ቅዱስ ተሳሃለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ናብ ፍቁር ወድኺ ጸሊልናን ለምንልናን ኃጢአትና ከሓድገና ንኣብ ወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እንስ
እግዚኦ ተሳሃለነ ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ክሳዕ ወሰን ዓለም ሰደድካ ንስኻ ናይ መንገድካ ወንጌል ክሳኦም ጎይታና ኣምላኽና ኢየሱስ ነዚ ንስኻትኩም እትሪእዎ ዘለኹም ክብሪ እዛት ነቢያትን ጻድቃን እንደለዩ ግናኻ ይረኣዩ ነዚ ንስኻትኩም ዝሰምዖ ዘሎም ክሰምዑ ደለዩ ግናኻ ይሰምዑ ናታትኩም ግና ዝርእያ ዘለዋ ኣንትኹምን ዝሰምዓ ዘለዋ ኣይዛንኩም ምጽኣት እዮም ዘበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ረስየ ወአዝማድየኒ ቀብጹኒ ወተናከሩኒ ወተሃየሉኒ እለ ያስስዋ ለነፍስየ ወእለኒ ፈቅዱ ህማምየ ነበቡ ከንቶ ወአዝማድየኒ ቀብጹኒ ወተናከሩኒ ወተሃየሉኒ እለ ያስስዋ ለነፍስየ ወለ ይፈቅዱ ህማምየ ነበቡ ከንቶ ቀብጹኒ ወተናከሩኒ ወተሃየሉኒ ለያስስዋ ለነፍስየ ወለ ይፈቅዱ ህማምየ ነበቡ ከንቶ ወአዝማድየኒ ቀብጹኒ ወተናከሩኒ ወተሃየሉኒ እለ ያስስዋ ለነፍስየ ወለ ይፈቅዱ ህማምየ ነበቡ ከንቶ አዝማድየኒ ቀብጹኒ ወተናከሩኒ ወተሃየሉኒ እለ ያስስዋ ለነፍስየ ወለኒ
ፈቀዱ ሕማምየ ነበቡ ከንቶ ማድየኒ ቀብጾኒ ወተናከሩኒ ወተሃየሉኒ እለ ያስስዋ ለነፍስየ ወለ ይፈቅዱ ሕማምየ ነበቡ ከንቶ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ አማን ቅዱስ ዘዜነ ወሉቃስ ቃለ ወልደ እግዚአብሔር ስብሃት ለከ ክርስቶስ እግዚእየ ወአምላችየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ከም ምሕረትካ እምበር ከም በደልና ይትኺደና ከም ቃልካ እምብረና ጸሎትና ለመናና ሱባኤና ተቐበለልና ተቐቢልካ ድማ ኩሉ ዝኸበደና ዘቕልል መዓት ኣቑሪሩ ምሕረት ዘውርድ ህውከ ታሪሕቁ ሰላም ዘምጽእ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደልዎም ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉ ኣድሕነና እምበር ናብ ፈተና ይከእትወን መንግሥትን ሓይልን ክብርን ንዘላለም ናትካ እሞ ኣሜን
ኦግዝእቴ ማርያም ናይ ቅዱስ ገብርኤል መልአኽ ሰላምታ ሰላም ለካል ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ኻብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ካሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለመንልና አሜን። ወንጌለ መንግሥት መንግሥቶ ጽድቆ ዘአውፍን አውፈይኩከ መንግሥተ ሰማያት ከይኖሙ ይምኑ ትንሱ ተነስሑን አውሎጀ ችርዮስ ኢየሱስ ክርስቶስ ወዲ ሕያው እግዚአብሔር አግየስ አውሎጀ ችርዮስ ኦጎይታ ካብ ወንጌል ሉቃስ ዝንገር ወደ መዝሙረን ሐዋርያን ዝንገል ቃል ባርኽ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንቆይኹን አሜን። ወንጌል ሉቃስ ምዕራፍ 18 ካብ ቁጥር 27 ክሳብ 33 ንስኸዓ ትንሰብ ዘይከኣሎ ንኣምላኽ ይከኣሎ እዩ በሎም ሽዑ ጴጥሮስ እንሆ ንሕና ጥሪትና ኩሉ ሓዲግና ስዒብና ካሎና በሎም ንስኸዓ ስለ መንግሥቲ ኣምላኽ ኢሉ ቤት ኮነ ወይ ወለዲ ወይ ኣሕዋት ወይ ሰበይቲ ወይ ውሉድ ዝሓደገ ኣብዚ ዘመን እዚ ብዙሕ ከዕበት ኣብታ ትመጽእ ዓለም ከዓ ናይ ዘለዓለም ህይወት ዘይረክብ የልቦን ኢሉ ብሓቂ ብለኩም ኣለኹ በሎም ነቶም 12 ወሲዱ ድማ እንሆ ናብ ኢየሩሳሌም ንድይብ ኣለና እቲ ብዛዕባ ወዲ ሰብ ኣብ ነቢያት እተጻሕፈ ኩሉ ከዓ ክፍጸም እዩ ንህዛብ ኣሕሊፎም ክህብዎ ከላግጽሉ ክጸርፍዎ ጡፍ እውን ክብልሉ ገሪፎም ድማ ክቆትልዎ እዮም ብሳልሰይቲ መዓልቲ እውን ክትንስእ እዩ በሎም ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮም እግዚእና አምላክን መድኃኒነ ኢየሱስ ክርስቶስ ምድረት ትንሣኤ ሙታን ምክር መርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ሕያው ዘይመውት ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠመቀ በዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ እግዚአብሔር
ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኩን ሕያዋነ ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ለእግዚአብሔር የሃሉ ምስሌክሙ ምስለ መንፈስከ አእኩትዎ ለአምላክ ርቱዕ ይደሉ መድኃን ነፍስናን ዝኾንካን ዘይትልወጥና ኻና መሰረት ጥበባትን ዓቃበ ኣልባብናን ዓይን ልብናን ኣዘብራኻልና ጸልማት ክልናን ኣርሒቃብናትካ ኣእምሮ ዝኸለልካናን ስኻኻ ነትን ጥፋት ወፌ ናይ ጥሰብ መስቀሎ ወድኻ ድሓንካየ ብዘይጠፍእ ክሓደስካየ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻየ ብመት ወድኻ እንተበጀኻየ ኦጎይታ ምእንቲ ዝንሕና ወረትካ ነመስግነካ ኣሎና ንስየብሃከ ጎይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ እዛ ኣጋሲ ብኣኮት ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድሚ ሳኻ ዝነበረ ናትካ ቃልናትካ ምኽርናትካ ጥበብናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወት ባህሪ ሰብ ንምድሓን ምስጋት ተገልፀ ካልካ ባሩ ጣትያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ጎይታ ንዓኻ ካብ መቕምቕ ልብናን ዛልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑት ሃዝርን ጭኑእ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ ምድሓን ጥምያት ዝሓልን ክፍዓት ዝበቀለሎም ዓርክመናን ንጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምራብ ዝጋና እምነትን ጓእ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ቆን መራዘብ ወጎይታ ከዕረፍና ኩሉ ሰዓና ኻን እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን
ويتانا إيسم بمسكانا صنعة زلك نزل عالم عالم إجزين إيسوس زبطهم لك العالم آمين سبحات الآب لزعان كهنم كبر يدلو هات لو الفوسن أمسنهما يدلو هات لمنفس قدوس لزهوسن أمعري يدلو لمنفس قدوس أمين يبلو ملائكة السماء بچدانا قالو سلسبا قالو بأماني إرسمو بماريام ولادتي لمننا محر أملاخ محرنا يقربها لأملاخ ربرلنا تسمع أملاخ خمس معنا سميع خادم عمل ستة أملاخ خام عمل سخامل سمحرت هبنا ما تقرلنا محرتها وردلنا وجئن ورا وجئن أرحك سلام هبنا أب سلام كل الله أب كنات جنا يكامتن برستن عنوتن بتنانن كل يلنمو سلام كهبنا ذهب كنا سلام دما بمسجانا نعخنا خبرنا خنحزو إجابير أملاخنا سخ زنا المحجون سلام يبكنا محازوي كألنا كنا برلوي كألنا تعبينا له من كمان نايلنا له نعناز مسل يلنا نيلنا له جرما إجابير أملاخنا ناتوس إدما نري لنا مو جون كم محرت كم بر كم بدلنا يتخيدنا إحنا نزبنا بدلنا كائنا ما يقرب لنا إحنا نزبنا بدلنا كائنا ما يقرب لنا إحنا نزبنا بدلنا كائنا ما يقرب لنا أبسمات نبر ربنا اسمك يقدس منقصتك تمسى فقدك خمت بسماي كم دما مدري نعيلة انقرانا لومي هبنا إحنا نزبدلنا بدلهم كم زحدقنا لهم بدلنا بسانا حدقل كاب كل خفاد إحنا ننبرنا فتنا يتتونا منقصتن حيل كبر نزل عالم ناتكايمو آمين وغزتي مرة بناي قدوس جبريل ملاك سلامتا سلام لكال بحلينا خير دنقليخي بسقاخو دنقليخي عدك زاهر بيتا سراويت سلام لكالو سخي خابن استبرختيخي فرمح سنكون بروخيو اوم لتسقى زاهر مساخي او فسيت دسي بلكي حتياتنا قحد قلنا نفقر ودخي يسوس كريستوس منتانا محرات لمن لنا آمين اسم آب وولد ومنفس قدوس أهادو أملاك أمين كما يوعيلكم كما يمسيكم أبت فلالي بوتاخونكم نزي نايشرك مهللا حبيركم أنا زمسخم أبوتات أديتات أحوات أحات كما يوعيلكم كما يكنيكم سلام እግዚአብሔር نعخاتكم أبزت زلخم يبصحكم እግዚአብሔር أملاخنا أبعد منا نزا حداس معالتي هبو نتازهبنا ساعة معالتن دما بزقبرلنا كنمسقنو بزدلنا إيو كنلمنو بزعبسنا إيو يقرب لنا خنبلو
كبيدنا زلو معدما أقررلنا قنططلنا خنبلو نمهللان صلوات كنكح أملاخنا حيل سلا ذهبنا كبرن مسغانا نعيخون تمهللنا يو مهللا زبصحنا يو صلوت دما سميعو تقبلو دما يغرتو سلامو محراتو دما يوردلنا وق أرحقو سلامو يبزحلنا قدم أبلنا وانجل لقاس معرف 18 كاب قصري 27 كساب 33 أنبيبنا نيرنا دقيمة خنبوئي نسخة اتنساب زي كالو نأملاخي كالو يبالهم شعب يطرس إنه نحنا تريثنا كل حديقنا سعبنا كالونا بلو نسخة سلمان قصة أملاخي له بيت كونه وي ولدي وي أحوات وي سبيتي وي ولد زحدقة أبزي زماني زبزوح كعبت أبتات مس عالم كأنا يجل عالم يوات زي ركب يلبون إلو بحق قبلكم على خبالهم نتم عصرته وكلته وسيد دما إنه نبي يرساليم ندي بالنا اتبزعبا ودسب أب نبيات تصحفه كل خاك في السميو نهزاب أحلفهم كبوه كلا قصلو كصرفوا وطفوين كبللو قريفهم دما قتلوا إيهم بسالسيت معلتون كتنس إيو بالهم كابوريت النبياتن حنت قال كابت ودق سي سماين مدرن كحلف قلل بلا كرسن دق مزامرتو نأمن قال قدس وانجيل كم فقاد እግዚአብሔር أملاخنا كابزازن ببنايا قصر عسران شوعتن كم أرستي تتقمنا نتنزل لوانا دقايق كنزاربين أمو እግዚአብሔር أباي حديرو كزاربنا كجنحنا كقصصنا كمعدنا كمخرنا كملسنا كلنا زخون قالوا كزاربني أبصلتكم ذكرني إتي إن سمعوا قالوا دما ناتنبر نايسب كم زي كنا تردئنا بإمنات تملئنا خنسمعوا أملاخنا ناي منفس مسخوت أذاننا كفتلنا سناي فقادو يخنلنا قصر عسران شوعتن نسخة اتنسب زي كالو نأملاخ يكالو ايو بلوم سلقالو أملاخنا مسقانا يبصحيو اتنسب زي كالو نأملاخ قنا يكالو ايو زي نخل كلنا قلنا احنا انتاي كوينا يكالو كله يكالو لنا دريفنا ندخل زخل أملاخ رسعنا كل خم نخل كل خم نقبر كل خم نسرح يكالو إلنا ثناء أملاخ كوينا وسيدنا يو مخنياتو بزي انت عايز بلنا زلو اتنسب زي يكالو نأملاخ قنا يكالو أيو أما أبزي هاجر السبكات مهللا سبائية أوجا زلا نمنتا إيو انت دعا كنبل كوينا ناتي مخال سئنا إيو زلنا ناتي نحنا زين خلا نابتزخؤلو نابتزخؤلك زي أبيهر أنك عريرنا كنت أمت كن لمن كنت أرع أمو እግዚአብሔር ታይገብር حالواتنا كفلت منتي أبزا ساعات معرف كلته كاب قطري
عسران سلسنا بتخبابي أبتمود أتام عراف كل تأوري زات إسرائيلاويان نيسيف زي فلت كان نجوس نجسو مسجق أنام بارنات مجزأتي شغلي لعلى أمام مسكونة نابجزي أبي هير أويو الروحو نابجزي أبي هير دما لما نمو الروحهم أوياتهم دما أب إذن إجزي أبي هير بس يبلنا قلتنا لمنانا أب إذن إجزي أبي هير زبط حق برو إجزي أبي هير أب إذنو مسبس حس قلتهم انتهي ذكر إزبلنا مستمك قدامو تابوتاتهم مس أبراهامن مس يساقن مس يعقوبن زاتو چدان ذكرمو بدحري እግዚአብሔር እንታይ ገበረ ይዝብለና ሃለዋት እስራኤላውያን ፈለጠ ክብርና አምላኽ ይኹን ለምንባር እዚ ምህልላዚ እግዚአብሔር ሃለዋትና ሃለዋት ኤርትራውያን ክፈልጥ እግዚአብሔር ሃለዋት ከባቢና እግዚአብሔር ሃለዋት ኩሉ ብዙርያና ዘሎ ክፈልጥ እሞ እግዚአብሔር ሃለዋትና ተፈልጡ ድማ ካብ እግዚአብሔር እንታይ አሎ ሰላም አሎ ምሕረት አሎ ህይወት አሎ ህድአት አሎ ሓድነት ድማ አሎ እሞ እቲ ንሰብ ዘይከኣሎ ንኣምላኽ ግና ይከኣሎ እዩ ነቲ ዝከኣለ ኣምላኽ እምበኣሪና ሃለዋትና ክፈልጥ ምስ ቀዳሞ ዝኣተዎ ችዳን ዘኪሩ ሃለዋትና ፈሊጡ እቲ ኸቢድና ዘሎ እቲ ህፃናትና ዝበልዕ ዘሎ እቲ ከም ቆፅሊ ንደቂ ሰባት ዘርግፍ ዘሎ እግዚአብሔር ምእንቲ ኸቁርረልና ሃለዋትና ክፈልጥ ምእንቲ ኢና نمهلال نلمن زلنا لما علتين اقرا مقدنا خن منينا نذكرهم نتوم نايلومي تشعت عمت 300 سسان زاكل كم بقلي كاب بحري تزفيفهم زوصو جنا دما كمن صلاه عطيفهم عبدرور تقميطهم زلو غدكو يترخيبو بهوتنا خنقمطلنا تدلنا تسغونا ميتنا خي نقبر الله دما نغدغاد نزا خند معرقمتناون تنفقلنا جن سغوم ياب صندوق انبر نفسهم اب እግዚአብሔር ያዘላ ግን እግዚአብሔር ነፍሰም ቀበል ነቶም ትሽዓተ ዓመት ወላዲ تشعت عمت بهوت خمس أكاء لو مصبح قبلك خلو كمان تصوي تخبدك كلها ترديئة جن نبعت نسيجا حمد كي تفسس جنا تخلي الله ما إذا كل نسبة يكالون نسب جنا انتاي يكالون كل نجارنا إجزي أبيهر ما انتي حالواتنا فليتو إجزي أبيهر كل نجارنا ما انت غير لنا إنا نأجزي أبيهر نلمنو سلنا نأجزي أبيهر كل نجار نتايب أحسمي كل يخلي أملاخنا كل بإيديو كل دمانا أملاخنا نتايب قليل أيو تنبيت إرمياس مراف سالاسان كلتان قصر 10 شوعته أتا أجزي أبيهر أملاخ إنه بتعبي حيلخان بتح زرقو حق التسمكان سماي مدرن زقبر كان السخائخة نعخا زيك على كانجر يلبون أتاك زي أبيهر أملاخ بتعبي حيلخان بتب زرقو حق التسمكان سي انتهي زقبر كأخا سماي مدرن زقبر كأخا
نعها زي كألك نجر ولا حدا يلبون ولا حدا نجر زي كألو زي سأنو زي بلمن انت دقلنا اجزي أبيهر اتنا اجزي أبيهر بوتاقنا نحنا لومي نزازيه نسحيد لينا كل خم نخل نعنا زمسل يلبون لنا بمنتاي نعنا زي مسل سب لومي بحسرت بتسديدو زي كبر باب عبد السلام زي نبر እናት ሃድነኸም ወድ ዛግራ ዝነብር በዘመን አልባት ዝበለጽና ክንከውን ንኽእል ኢና እሞ አቦታት አዴታት አሕዋት ሓት ሕጅውን ናብቲ ሰማይን ምድርን ኩሉ ዝገበረ ኩሉ ድማ ዝከኣሎ ሓንቲ ነገርውን ንዕኡ ዘይከኣሎ ዘይብሉ ሕጅውና ኹንጥምት ክባልና ምናልባት ንዓይ ንዓኹም ኣብዚ ኣምፂእና ዘሎ እግዚአብሔር ንምኽንያት እዩ እስራኤላውያን አይሁዳውያን ቀደም እትምእትን 27 ሃገራት ዝገዝእ ዝነበረ ንኹሎም አይሁድ ኣብዘ ዘለዎ ክቁተሉ ጽሒፉ ቀለበቱ ማህተም ሃቲሙ تملأختي كم حلالف مستقربة زيابير جن كل جزء أنت هاللو سبع اللو زيابير إتا غورزو نيش سيقال ودحوا بعض عبايا ماردوكاي أستير تماريخا أبتبوتا خلا زيابير جن نسير أنت يبوا موجس يبوا أنت كوينا أبزي عدا أبزي هاجرة تماريخا زخدتسي نقست خوينا كبرنا أملاخ يخون زي أبيهر تعبي من يحسر زي أبيهر لعل تبلو من تحت يورد هزبا نموت مستفردة ماردو كواي انتا إلوا تودى حوب أزعبايا نسخي أبزي أبيت منجستي هاللخي نبين خت دحنا أي مسلكي نايهود كابكالة زدحن حيلخ مسيو نسخن سدرخن جن كنت أفيخهم مسولا من لا أبيلن تايلوا من الباتك زي أبيهر نجس خد كون مسي كزلسي نزي زمان نزنت خنسي ما نفلت إلوا شو أستر نماردوكا انت إلاتو مخنياتو اتنقص بزحات نقستات سلد نبرقو ببتارا انزاعات وانيرا اما حجاني ناب نقص كأتو معالتاي ايكونان إلاتو جن انا ابز مسا اقرادي انتاي قبريا كتس اوم يا سلسة معالتن سلسة ليتن نسخاد ما نخلهم أبسوسان زلوا أيهود حجكا انتهى قبر سليت أميناتو سلسة معلتن سلسة ليتن متصمت كلهم نابتو نقوس كتعطو كتكيد كلا توم بيمان بسأقام حلوتو نقوس كم دي أقورا ما بكسادا سيف كودو قلاد اللي مخنياتو بزي معلتا أتعطو زلا اتنقوس قنتاي قرو زنگ خمس قرو زرقحو قدفوا مالتي بزي معلتا آتيا تاريخ كينو حنا مصحف أستير نرأيو هزبا أدحينا زيابيهر كو قربائيو نحنا إنام بيلنايو بناي سلسة معلتو صم أبقد من نقوس بزي معلتا آتيا زيابيهر دما تخل زخل موقسي بوا اتهم نموت زتفردو اتورق التغيرو حدا قبل عليهم حدا قد أتكي ورد تبايلو اتخوم اوز قبرة همان ماردوكاي كسقللو زقربو قندي من تسقيللو بعلو همان تسقيللو
تايز بال إشوخ نحصاري أقول قد ما نخعتي كم زبال أما أبوتات أديتات أحوات أحد حجون إجزي أبير أملاخنا انتهي قرباي أبونا إياب كان تايلو تناي مود داتا معرفو تا معرف 4 كلتن تناي دبس تناي كله محدث زخونة له معرفو 4 كلتن قصر خلتن تايلو كله خم تخيلن نتزم الدب كايو خا زخل كلكا خم زي البون فلت علقو اسك كل تخيلي خان بولو لهم كله خم تخيلن نتزم الدب كايو خا زخل كلكا كم زي البون فلت علقو نجزي أبيهر زخل كله اللوديو يلن نجزي أبيهر حيال كوينو كالكيلو نجزي أبيهر دوز باليلن حتياتنا كالكيلو جبرنا كفي وجنسق باليجزي أبيهر كم زيري كم زي سمع يتسقط سقط أجزي أبيهر دم خبيديو أما لومي نحنا نابتي كل خمت خيلن ناتيز مدب كايو ها زخل كلكا كم زي البونسي افلت اللهو إلنا ناب أملاخنا كننكعرر نتم كل التعورات أما قدي كرسس محلافو مش سمعوا عويلهم تعملوا نرم ود داويت محرنا سقبلوا خبلوهم كلو تمسبات عزيم دمت أمولشم عواب لهم تايبل نرم ود داويت محرنا لومي قربتنا نا إثيوبيا بيت كريستيانن أبعد زلانا إرترا بيت كريستيان دم نداو حاجة خلو أبنا إثيوبيا رئينا يؤنا نتم وتهدرات كم صلات كم تابوت عطينهم يمفان يمهم إذا دينا بيت كريستيان صراح ومهللا تأوجنا فريحهم كبلنا تسعيرهم كبلنا مهللا ناي سعرتيو ناي تسعرتي كونن مهللا ناي عوتيو أتم عاويلهم تجرحوا ولا سقبلوا انتبلوهم كرسوس دمت أم سمعوا دويلوا أما تمما أما تيوس 10 شعته قصر 10 شدشتن يسوس أما تم إذي نسبة يكالون نأملاقنا كله يكالو إيو بلهم سأتقل إذي نسب يكالون إيو نأملاقنا كله يكالو إيو أملاقنا بأرنتايو يكالو إيو كل اللو كل جبر يسألمت يبره يحمم يدعي يقتل يحوي كل اللو أملاخنا كن نبتخل زلو أي تأمتنا حنت زي بالناس كل خمزة لنا وإننا قريبنا دخمات موتي كل ناسي لبسابل زبلنا كوينا ترائنا لومي من البات نتي أبعدنا زل هزبي إتنحنا معلتا وبدقيق نريون سمعه أي سمعنا هو لبوت راح كبدوت راح أقفز الله نحنا قنا نريون لنا بدرقي تريت ميتان كمان ينبعك نجارنا خفيئو نجارنا حشيمي إذا لمو نتزخاف أخذ أبقلنا نتزمرر أخذ عملنا نتسألمي تزلو دما أملاخنا أنت خبر حالنا ناب أملاخنا إدكا مزرقايو لبنا ناب أملاخنا ممراخ أيو سيابير دمان تايلو ملسلو تنساب زي كالو نأملاخ جنا يكالو أيو أجهم أبذك كالو إنا تسأجعنا زلنا
ኣብቲ ኩሉ ዝኽእል ኣምላኺና ድማ ተመርኩስና ንዕኡ ኣሜንና ንልመን ዘለና ምክንያቱ ኣምላኽና ኢዱ እንድሕር ዘርጊሑ ኩሉ እዩ ዝቐና ኩሉ እዩ ዝፅብቕ እቲ ኩሉ ኩነታትና ቅዱስ ዳዊት እንታይ ኢሉ ዋላ እኳ ብሮባሮባ ድነሞት እንትኸድኩሲ ንስኻ ምሳእኻ እሞ ክፉእ ኣይፈርህን እየ ኩሉ ክፉእ ዘሰንብደና ዘፍርሐና ዘሎ መን ኢሎሚ እግዚአብሔር የለን ምሳና ንእግዚአብሔር ኣይሓዝናዮን ንእግዚአብሔር ኣይደለናዮን ብዙሓት ኣለዉ ነዚ ምህልላ ኣውጆም ክበሃል ከሎ ናይ ፈርሓት ወይ ድማ ካልእ ሽም ዝብዎ ንዖም መልከት ንኹለና ምሕረት ኣውርደልና ንሕና ናብ ሰማይ ክንጥምት ናብቲ ኣምላኽ ምሕረት ኢና መፂና ናብቲ ኩሉ ዝከኣሎ ኢና መፂና እሞ ኣምላኽና ትኩሉ ዝኽእል ጸሎትና ለመናና ምህልላና ድማ ይቀበለልና ተቀቢሉ ድማ ወረ ሰላም ክንሰምዕ ወረ ዕርቂ ክንሰምዕ ድማ እግዚአብሔር ሰናይ ፍቃዱ ይኹነልና ዓለም ክልተ ዓመት ገራብኡ ካብ ትዛረብ ሓንቲ ውሳኔ ግን ኣይወሰነትን ንዝና ዓለም ክልተ ዓመት ወሲድላ ዘሎ ኣምላኽና ቋሕ እንድሕር ኢሉ ክልተ ሰከንድ ኢና ኣምላኽና ክብሪ ንዑ ይኹን እሞ ሕጂ እውን ኣብ ክንዲ እዘን ሃገራት እዚኣተን ምባል ኣብ ዝኾነ ግዜ ዝርከብ ፀዊዕኻዮ ዝምልስ ደሊኻዮ ዝርከብ ሕጂ እውን ናብኡ ተጠመትና እዩ ዘሕሸና ኣምላኽና ድማ ኣበይ ነርኩም ኣይብልን እዩ እንታይ ደኣ ኣበይ ኣለኹም ሕጂ ምህላውና የገድሰና ኣምላኽና እሞ እግዚአብሔር ኣምላኽና ጸሎትና ሰሚዑ መዓት ይቁረልና ውግእን ወረ ውግእን ኣርሒቁ ሰላሙ ይሃበና ትንሰብ ዘይከኣሎ ንኣምላኽ ግና ይከኣሎ እዩ ይከኣለካ እዩ ኣምላኽ ትንዓና ዘይተኸኣለና ንሰባት ዘይተኸኣሎም ሰባት ክኢሎም ሰላም ዘምፁ መሲልዎም ዝገብርዎ ደለዉ ሰላም የኽፍኡ እምበር ሰላም ኣየምፁና ኣለዉ ንዓኻ ግና ይከኣለካ እዩ ኢልና ኢና መፂና ዘለና እሞ ከምቲ ይከኣሎ ኢልና ኣሚንና መፂና ዘለና ድማ ትኩሉ ዝኽእል ኣምላኽና ኩሉ ንደልዮ ሰላም ይሃበና ዝጎበጠ ድማ ይቐንዓልና እቶም በዚ ዕለት እዚ ንዝክሮም ዘለና ድማ እግዚአብሔር ኣምላኽና ብብሩህ ገጹ ይቀበለልና ሓመድ ኣዳም ዝለብስሉ እቲ ሰብ ዝረኽቦ ንቡር ክረኽቡ ድማ እግዚአብሔር ልቢ መራሕቲ ይተንክፍ ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ጽቡቕ ምጅማር ሱባኤ ይግበረልና ጽቡቕ ጀሚርና ኣብ መወዳእትኡ ድማ ዓወት ሰላም ሰናይ ካብ ኣምላኽ ንሰምዓሉ ሱባኤ ድማ ይግበረልና እቶም ኩልኹም ኣብ ተፈላለየ ቦታ ኾንኩም ምሳና ደው ኢልኩም ሓቢርኩምና ዘምስኹም ድማ እግዚአብሔር ጸሎትኩም ይቀበል ክሳብ ሐሙስ ልክዕ ከምዚ ምሸት ኣሎና ዓርቢ መድሃኒ ዓለም ስለ ዝኾነ ካብ ንግሆ ሰዓት 6 ማህሌት ኣለና ኣጋምሸት ድማ ቅዳሴ ክንውድእ ከለና ብምህልላ ክንዓፁ ኢና ማለት እዩ ቀዳም ድማ ንግሆ ሰዓት 6 እሞ ኣብ ዘለናዮ ኮይና ንካታተል እግዚአብሔር ስማዓና ስለ ኩሉ እግዚአብሔር ምስጋና ይብፅሓዮ ብሩኽ ምሸት ትግበረልና በስመ አብ ወወልድ ወመንፈስ ቅዱስ
ቅዱስ ወመንፈስ ቅዱስ ምስጋና ይሁኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ሓንቲ መዝሙር እግዚኦ ስምዓኒ ናብ ጸሎተይ አድህብ ስቓይ ትበል ብንብዓት እግዚኦ ስምዓኒ ናብ ጸሎተይ ኣቕልብ ስቓይ ትበል ብንብዓት ስደተኛ እየ ትሕቲ ጽላልካ ጋሻ ከም ተማጎታተይ ኩሎ
ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሉ ከምቲ ንዘኬዎስ ኣብ ቤተይ ምጻኒ ብዓይነይ ምሕረት ጠምተኒ ከምቲ ንዘኬዎስ ኣብ ቤተይ ምጻኒ ብዓይነይ ምሕረት ጠምተኒ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ ነፍሲ ናብ ኣምላኽ የማዕቁባ ኣይዳወይ ልዕል ናባኻ ካብ ምቕማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ኣምላኽ የማዕቁባ ኣይዳወይ የልዕል ናባኻ ኣብ ቅድሜኻ ተይተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ኣምላኽ የማዕቁባ ኣይዳወይ የልዕል ናባኻ ካብ ምቕማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ራእይ ዝማሬና ዝማሬ መላእክት ተቀበለ ይቀበለልና ኣሜን ሕጉስ ተሎ ይዘምር ዝጸበቦ ተሎ ድማ ይጸሊ ይዝብለና እሞ ጸቢብና እዩ ዘሎ ጸልሚትና ከቢድና እዩ ዘሎ እሞ ኩሉ ዘይከብዶ ኣምላኽ ኩሉ ብኢዱ ኩሉ ናቱ ኩሉ ቀሊል ንዕኡ ድማ ሰሚዑ ጾርና የቕልለልና ኣሜን ጸልማትና የብርሃልና ኣሜን ዝጎበጠ ኩሉ ድማ የቕንዓልና ኣሜን ኣቱም እትጽዕሩን ጾር ዝኸበደኩምን ኩልኹም ናባይ ንዑ ከዕርፈኩም ሎሚ ውልቃዊ ዕረፍቲ ዘይኮነ ሃገራዊ ጾር ስለ ዘለና ሃገራዊ ዕረፍቲ እግዚአብሔር ክህበና ፍቃዱ ይኹነል ኣሜን ጾርና ቅሊሉ ሰላሙ ጾርና ቅሊሉ ድማ ናቱ ፈኩስ ኣርቆት ከጽረና ከም ምሕረቱ እምበር ከም በደልና ኣይኺደና ኣሜን ስለቶም ህፃናት መናእሰይ ኢሉ እግዚአብሔር ቆልዓ በለና ኣሜን ኩሉ ይሰብ ጠፍእ ዘሎ ሰብ ኮይና ኢናን ክንቀርብ ዘለና ሰብ ብዘየገድስ እንታይ ዓልየቱ እግዚአብሔር ሰብ ይፈጢሩ ኩሉ ሰብ ድማ ብቅድሚ ኣምላኽ ክቡር እዩ ዋጋ ዝተኸፍሎ እዩ ስራሓት ኢዱ እሞ እግዚአብሔር ኣምላኽና ምሕረት ኣብ ሃገርና ኣብ ከባቢና ኣብ ጎራብትና የውርደልና ሰላሙ የብዛሓልና እቶም በዘሎም መዓልቲ ታሽዓ ዓመቶም ንዝክሮም ዘለና ኣብ ባሕሪ ተሓሉ ድማ እግዚአብሔር በዚ ጸቢብዎም ንርኢ እሞ ብነርህወሎ ኣሜን ኣብ የማኑ የቐምጦም ኣሜን ውሉዶም ዝገደፉ ወላዲ ይኹኖም ወለዶም ዝገደፉ ድማ
ولد كوينو بعلو እግዚአብሔር ይለየም አሜን سبعنا بسلامة جمير كاب سلامة فتصمنا አሜን سخات ريو سخات قبلو كنصوم كنصلخن مهلل دم امنت وسخنا አሜን نجرنا بجك كان السخا خالق زخول يلنمو نجرنا نعخ حليفنا نقول تخيل نهبك لنا አሜን نادينا قدس رنجل مريم مالادنت بناي ملاك ترى أن تناي نبيتنا وريت نصار كان سمايتات نصلت هاي تفلينا كاب قد جورج السمايت بركات رديت كفلنا سلام عليك أن أخانا مسكنك سلام حضرنا كم زناب قدس بتخاز أخاخب كنا نن بيتنا كن كيد دما مقدنا مقد سحام مقد سلام قبرلنا نيصبح سبات غير كادما أبيتك نمهللان صلت كنك حدما نيصبح سبات قبرلنا سمايات تنبر ربنا سمكاي قدس منجستها تمسا وادكا همتاب سماي كم دما مدري يخون على تنجرانا لما هبلنا احنا نزبدلنا بدلون كم زحلقنا لهم بدلنا بسنا عندك فؤاد احنا نمبر فتنا يتأتونا منجست هايل الكبر نزل على ناتكاي مامين وزتي مريم بنايك قدس قبيل ملك سلام لكم لنا قدم قلي خيب سقاخون عد እግዚአብሔር በይታ ሰራዊት ሰላም ለኩልሁ سبحان سبرختي خفرك هم التصقى እግዚአብሔር ብሳኺ ኦፍሲት ደስ ይበልክ ኃጢአትና ሰሪና ነፍት ወድ ኢየሱስ ክርስቶስ ምን ታና ምሕረት አሜን ይፍታህ ወይስረግ ጁና አምላክን ሙዳን ኢየሱስ ክርስቶስ ካን ሊቀ ካህናት ሰራዊት ያደምሳ ሲያበሳ ወልዱ ለብሩ ከሳቴ ብርሃን አንቱም አብየ ካህናት ወይ ዲያቆናት ሩዋን ሳርጎ ጸናት በበስምኩም ኩንፍታን ወንጽሐነ ይረሰንስ ኩላን ስማት ዚዮ መሐረነ ክርስቶስ መልአስ ዚዮ መሐረነ ክርስቶስ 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 ብዝሓለፈ መሐረና ብዝመጽሐልወና በአፍን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልአስ በእንተ እግዝእትነ ማርያም መሐረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅር እግዚአብሔር አቦን ሕብረት መንፈስ ቅዱስን أبلعلينا أبلعلو كلكم من عصفن دربن كوينو يورد سلخلو እግዚአብሔር ምስጋና ይብጽሐዮ እግዚአብሔር ይቀበሎ ሰማይ ይዕረግ